ራማ ኢንተርቴይመንት። ሰላም ክቡራት ተኸታተልቲ መደብ ራማ ኢንተርቴይመንት፣ ከመይ ቀኒኹም? ኦኬ፣ ንሎማዓንቲ ብዛዕባ ኣብ ሞባይልና ከመይ ጌርና ካብ ዩቲዩብ ቪድዮ ሪኮርድ ንገብር፣ ንቐድሕ ክንርኢ ኢና ማለት እዩ። ኦኬ፣ ኣብ ፕለይ ስቶር እንተ ደኣ ኣቲና ንዩቲዩብ ዳውንሎድ መግበሪ ዝኸውን ኣዝዩ ኣሸጋሪ እዩ። ስለዚ እታ ዝበለጸት መንገዲ ከርእየኩም እየ ማለት እዩ። ኦኬ፣ እንታይ ትገብሩ? ኣብ ሞባይልኩም ናብ ኢንተርነት ትኸዱ። ናብ ጎግል መኽፈቲ ንኸይድ። ኣብኣ ክሊክ ክገብር ኣለኹ፣ ሰርች ክገብር እየ ማለት እዩ። ኣብኣ ከድኩም ኣብዛ ሰርች ቦክስ ስናፕ ቲዩብ ከምዛ ጽሒፍያ ዘለኹ ትጽሕፉ ማለት እዩ። እዛ ስናፕ ቲዩብ ኣዝያ ፋስት፣ ቀልጢፋ ዝተፈላለየ ደርፍታት ካብ ዩቲዩብ ዳውንሎድ እትገብር ኣፕ እያ። ኣብ ፕለይ ስቶር ኣይትረኽብዋን ኢኹም። ኦኬ፣ እሳ ምስ ጸሓፍኩም ሰርች ትብሉ። ሰርች ምስ በልኩማ እዛ ቀዳመይተን ትመጽእ ንዓ ኢኹም ክሊክ ትገብሩዋ። ካብኡ እሳ ክሊክ ምስ ገበርኩማ እዚ ፔጅ እዚ ክመጸኩም እዩ። ኣብዚ ፔጅ እዚ ዳይሬክትሊ ነዛ ዳውንሎድ ትብል ዘላ ክሊክ ግበሩዋ። እሳ ክሊክ ምስ ገበርኩማ ኣብ ታሕቲ ካንስል ወይ ድማ ዳውንሎድ ምርጫ ክበኩም እዩ። ነዛ ዳውንሎድ እንደገና ክሊክ ትገብሩ። ኦልሬዲ ሕጂ ዳውንሎድ ትገብር ኣላ። ኣብዚ ምልክት ረኣዩ፣ ዳውንሎድ ትገብር ኣላ። ዳውንሎድ ምስ ገበረት እንደገና ናብ ሞባይልና ናብ ስክሪን ንእቶ። ናብዚ ንእቶ። እቲ ዳውንሎድ ዝገበርናዮ ኣበይ ኢና ንረኽቦ መሲልኩም? ኣብዚ ኢና ንረኽቦ፣ ኣብ ማይ ፋይልስ። ኣብ ማይ ፋይልስ ኬድኩም ነቲ ዳውንሎድ ዝገበርኩሞ ትደልይዎ ማለት እዩ። ኣብዚ ሕጂ ዳውንሎድስ ዝብል ዘሎ ኣብዛ ዳውንሎድ ክሊክ ንገብር። ስለዚ እዛ ቀዳመይቲ እሳ ኢና ሕጂ ዳውንሎድ ጌርናያ፣ ንዓ ክሊክ ንገብራ። ንዓ ክሊክ ምስ ገበርናያ ኢንስቶል ወይ ድማ ካንስል ዝብል ምርጫ ክትበናያ፣ ነዛ ኢንስቶል ክሊክ ንገብራ። እሳ ኢንስቶል ክትገብሩ ከለኹም it will not take long time። ኣብ ሓፂር ደቃይቕ ቀልጢፋ ዳውንሎድ ክትገብረልኩም እያ። ኣብ ሞባይልኩም ኢንስቶል ክትገብሮ እያ ማለት እዩ። ነቲ ዳውንሎድ ዝተገብረ ኦልሬዲ ቀሪባ ኣላ፣ ትርእይዋ ኣለኹም። ስለዚ ኣዝያ ቀላል እያ። ኣብ ሰርች ኸድኩም ስናፕ ቲዩብ ኢልኩም ጽሒፍኩም ኢዝሊ ነዚኣ ዳውንሎድ ጌርኩም ኢንስቶል ትገብሩዋ። ድሕር ዳውንሎድ ኣብ ማይ ፋይልስ ከድኩም ኢንስቶል ከም ዝግበር ርኢኹም ኣለኹም። ኦልሬዲ ሕጂ እንታይ ትብለና? ኣፕ ኢንስቶልድ። ኣፕ ኢንስቶልድ ምስ በለኒ ኣብ ታሕቲ ዳን ድብል ኣሎ ወይ ድማ ኦፐን፣ ዳን ወዲኤ ኣለኹ ንበላ። ስለዚ ተጻዒና ኣላ። ናብ ስክሪነይ ክኸይድ እየ ሕጂ። ናብ ስክሪን ናብዚ ፔጅ መጽየ ኣለኹ ማለት እዩ። ኣብ መጨረሻ ቸክ ክገብር ኔለትኩም ኣብዛ ታሕቲ እታ ዳውንሎድ ዝገበርኩዋ ማለት እዩ። ኦኬ፣ እዛ ስናፕ ቲዩብ ንዝደለኹሞ ደርፊ ከም ድላይኩም ዳውንሎድ ንኽትገብሩ ክትፈቕደልኩም እያ። ኣብ ፕለይ ስቶር ግን ኣዝዩ ኣሸጋሪ እዩ እዚ ዓይነት ዳውንሎደር ንኽትረኽቡ። ኦኬ፣ ኔክስት እንታይ ክንርኢ ኢና? ሓንቲ ኤግዛምፕል፣ እስኪ ሓንቲ ደርፊ ዳውንሎድ ንግበር ሓቢርና ናብ ሞባይልና ማለት እዩ። ኦኬ፣ ኣብ ሞባይልና ዳውንሎድ ክንገብር ተደሊና ናብዚኣ ንኸይድ። ኦልሬዲ እዛ ኣፕ ኣብ ሞባይልና ኣላ። ካብ ብሕጂ ኣብ ዝኾነ ታይም ንዓ ከፊትና ኢና ድላይና ዳውንሎድ ንገብር። ንዓ ክሊክ ይገብር ኣለኹ። ክሊክ ምስ ገበርኩማ እዚ ፔጅ እዚ ክመጽእ እዩ። ተጸበይዋ፣ ኣግሪ በልዋ ኢኹም፣ ተቐበልዎ። There is no problem። ካብኡ ናትካ ዶኪመንትስ ክሪኦ ዶ ትብል ኣላ፣ ኦኬ በልዋ፣ ጸገም የብሉን። እንደገና ናትካ ቦታ ክርኢ ትብል ኣላ፣ ኖ ፕሮብለም፣ ተቐበልዎ። እሱ ምስ ተቐበልኩሞ እዚ ፔጅ እዚ ክመጸኩም እዩ። ኣብዛ ሰርች ዩቲዩብ ትብል ዘላ እቲ ዝደለኹሞ ደራፋይ ኣብኡ ትጽሕፍዎ። ፎር ኤግዛምፕል የማነ ባርያ ጽሒፈ ኣለኹ፣ ሰርች ክብላ እየ። ናቱ ኣዝዩ ብዙሕ ደርፍታት መጺኒ ኣሎ። ሓንቲ ካብዚአን ሕጂ ንኣብነት ንምረጽ። ፎር ኤግዛምፕል ኣይትጨነቒ ትብል ክመርጻ እየ። ነታ ዝመረጽኩማ ኣብዛ ምልክት ትርእይዋ ኣለኹም፣ ኣብኣ ክሊክ ትገብሩ። ሕጂ ብኣ ክሊክ ክገብር እየ። ኣብኣ ልክዕ ክሊክ ምስ ገበርኩም እዚ ፔጅ እዚ ክመጸኩም እዩ። ዝተፈላለየ ምርጫታት ኣሎ። ብዙሕ ምምራጽ ንዑ የድልየኩምኒ። ነዛ ቀዳመይተን ዋላ ክሊክ ግበርዋ ኩሉ ግዜ፣ ነዛ ኣብዛ ላዕሊ ዘላ። ንዓ ክሊክ ምስ ገበርኩም እዛ ፔጅ እዚኣ ክትመጸኩም እያ። ኣብዚኣ ዳውንሎድ ትብል ዘላ ንዓ ክሊክ ትገብሩ። ካብኡ እዚ ፔጅ እዚ ክመጽእ ነዚ ሲምፕሊ ኤክስ ትገብርዎ። ኦልሬዲ እታ ደርፊ ዳውንሎድ ትኸውን ኣላ። ኦኬ፣ ዳውንሎድ ዝበልናያ ደርፊ ኣበይ ኬድና ንረኽቦ? ናብ ሞባይልና ንመለስ ኣገይን ናብ ስክሪን። ኣብኡ ተመሊስና ኣብ ሞባይልና ኣብዛ ማይ ፋይልስ ትብል ዘላ፣ ኣብ ማይ ፋይልስ ምስ ከፈትና ኣብዛ ኦዲዮ ትብል ዘላ ኣብኣ ንኸፍት። ምኽንያቱ ድምፂ ኢና ዳውንሎድ ጌርና ዘለና። ስለዚ ኣብኣ ቸክ ንገብር። ኩሉ ግዜ ማይ ፋይልስ ከፊትና ናብዛ ኦዲዮ ኦፐን ንገብር። ኦፐን ምስ ገበርናያ ኣብዛ ቀዳመይተን እንደገና ቸክ ንገብር። ስናፕ ቲዩብ ኦዲዮ ዝብለና ዘሎ ስናፕ ቲዩብ ስለ ዝኾነት እታ ዳውንሎደር ኩሉ ኣብኣ ተቐምጠልና፣ ኣብኣ ንኸፍት። ክሊክ ክገብር ኣለኹ። ስለዚ እዛ ኣይትጨነቕ ትብል ኣብ ቅድሚት መፅያ ኣላ። ስለዚ ኣብ ሞባይልና ኩሉ ግዜ ንረኽባ ማለት እዩ። ተደሊና ሸር ክንብሎ ንኽእል ኢና። ተደሊና ንኤዲቲንግ ኣብ ቪድዮ ክንሰርሕ ከለና ክንጥቀመሉ ንኽእል ኢና ማለት እዩ። ኣብዚ ናተይ ትሪእዎ ኣለኹም ዝተፈላለየ ደርፍታት ናይ በዓል ኣብራር ዑስማን፣ ናይ የማነ ባርያ ዘመን ዝብል፣ ናይ ኣብርሃም ኣፈወርቂ፣ ናይ እመቤታችን ድንግል ማርያም ስምሽን ጠሪቼ ትብል ዝተፈላለየ ዳውንሎድ ገይረ ኣለኹ ማለት እዩ። ኦኬ፣ ከም ድላይኩም ዳውንሎድ ክትገብሩ እዛ ኣፕ እዚኣ ኣዝያ ክትጠቕመኩም እያ። ኣይ ሆፕ እዛ ሓጻር ኢንፎርሜሽን ጠቓሚት ክትኮነኩም። ኣብ ቀጻሊ ብኻሊእ ክሳዕ ንራኸብ ሰላም ቀንዩ።